سلام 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 كمل لكم دحند لكم كلكم نازم مدب تكاتلو لما انتي حدا حساب حيزلكم يمصي نغزابير مدلاي زبل مالت እግዚአብሔር ስንዝደልዎ ዘበለ ይርከበሎም ይዝብለና መጽሐፍ ቅዱስ ስለዚህ እግዚአብሔር ምድላይ ወንጌል ማቴዎስ ምዕራፍ 2 ሓደ አዚ ዘገርም ዛንታ አሎ ሱኻ ብዛዕባ ሰብ ጥበብ ዝብሎም በትግርኛና ወይ ካ ሰብ አሰገል ዝበሃሉ በግዕዝ ሓደ ሐሳብ ከም በልኩም ኢየሱስ በዘመን ንጉስ ሄሮዶስ አቤት ለሄምና ይሁዳ መስተወልደ እነሆ ሰብ ጥበብ እተወልደ ንጉስ አይሁድ አበያሎ ኮኸቡ አምብራቅ ርኢና እሞ ክንሰግደሉ መጽኢና እናበሉ ካብ ምብራቅ ናብ ኢየሩሳሌም መጹ ይብለና እዞም ሰብ ጥበብ ብዙሕ ጊዜ ምናልባት ኣብ ስእሊ ገለሪና የምንኾንና ኣብ ናይ ልደት ሰለስተ ሰባት አግማል ተሰቂሎም ወዘተ ክንደይ ምዃኖም ብዙሕም አይንፈልጥኒና ግን ካብ ምብራቅ ማለት ካብ ሩሑቅ ቦታ ካብ እስራኤል አይኮነን ነዊሕ ተጓዒዞም ነዊሕ ደኺሞም وهبتاتهم حيزهم يمصيم زمصلو مخنيات كوخوب يمريم ازرايو كوخوب كا نعلم مدحان زغون كريستوس يولد كم زلو ملكت يمرخيبو حجه تزرزر ايفلطون يم سلامتا ايهوداون ايكونون ايهوداوያን ስለዚህ ኮኑ ድማ እዚ ተስፋዚ አይፈልጡን አይሁዳውያን አብሉ ኪዳን ተነጊሮሚ ከም ዝኸማይ ዝበለ ነቢ ክመጽ ኢሎም ሙሴ ተነጊሮሚ መድሓን ከም ዝመጽእ ፈልጥዮም አበይ ዓዲ ከም ዝውለድ ፈልጥዮም ኮታ በቅዱስ ጽሑፍ ብዙሕ ዝፈልጥዎ ነገር አሎም እዞም ሰባት እዚአቶም ግን አይፈልጡንም ቅዱስ ጽሑፉን ይብሎም ኢየሩሳሌምን አይፈልጡንም ቤትልሔምን አይፈልጡንም እስራኤልን አይፈልጡንም እስራኤል ተዋህበ ተስፋታቱን አይፈልጡንም ግን እግዚአብሔር ንዖም በዝርድኦም መንገዲ ተዛሪቦም ማለት ምልክት ይአርኢዎም እንበር ቋንቋውን አይኮነን ዝርዝሩን አይኮነን ኮሆብ የምሪም ነዝኹ ኾብ ተኸቲሎም ድማ ከም ዝመጹ ኢየሩሳሌም ቀለል ሰባት ከም ዘይነበሩ ወይ ተራ ሰባት ከም ዘይነበሩ ነፈልጠሉ ምክንያት ካ ተኺሎም ናብ ሄሮድስ ንጉስ ሄሮድስ ሰሚዑ ሰንበደ ኩሉ ኢየሩሳሌምን መስኡ ይብለና ስለዚህ ናብ ንጉስ ሄሮድስ ይመጽም ሓቲቶሞ ከምዚሉ ንጉስ ይውለዳሎ ኮኾቡ አርኢና ክንሰግደሉ አመጺናስ አበይ ዘሎ ኢሎም ወሽዑ ንጉስ ሄሮድስ ሊቃውንት ካህናትን ጸሐፍት ህዝብን ጸውዑ إذا كريستوس أبي يزولد إلى حتيتهم نساتهم كا صحفات مرميرهم أبيت لهم كم زولد نجيرهم هيرودس بتنقلي زجورانيرو كيدكم مرمرو تماليسكم نجاروني أنا خامت يخسق دول ليلهم نساتهم كيدهم سجيدهم ولو دحرجن بحلم مستزاربهم نبي هيرودس هيتمالسون تزانتا خمس عندي نحنا خاون تاين مهار من بالي ما تزلخو بس حجزي سب نني أملاخ نجار واجا أهيبوني تقاخ خلو كتسمع عندها قالك